ግዜ እዩ ኣብ ሓደ ዓዲ ጓሶት እዮም በረኻ ከለዉ ሰሳሓ ትመጽእ። ነዛ ሰሳሓ ጉየያ ኢልካ እዩ፣ ጉየያ ኢልካ እዩ፣ በትሪ እንዳገበሩ፣ ደናጉላ እንዳገበሩ እግራ ረኽብዋ እሞ በጥ ትብል። በጥ ምስ በለትሎም ይሕጎሱ። በቃ እሞ ሕጂ ደኣ ሰሳሓና ክንድረር ኢና፣ ነዚኣ መድረሪ ግን ቡርኩታ ገለ ክንገብር ኣለና። ሕራይ ቡርኩታ ኣብ ሩባ ኮይኖም ገለ መለ ገለ ሓዎም ኣጉሂዶም ይቡርኩቱ። እንዳበርከቱ ከለዉ ሰሳሓ ደንዚዛ እያ ጸኒሓ እግራ እምበር ኣይተሃረመትን። ደንዚዛ ስለ ዝጸንሐት እሶም እንዳበርከቱ ቡርኩታ ኣብ ምእካለን ሰሳሓ ትነጥር። ንኺድ ነርክባ ኢሎም ጎቦ ትድይብ፣ ጎቦ ይድይቡ፣ ትወርድ ምስኣ ገለ መለ ገለ። ሰሳሓ ክሕዝዋ ኣይክእሉን እዮም። በሪራ ጠፊኣ። ንኺድ በል ሰሳሓስ ኣይተረኽበትን እሞ ብርኩታና ተደሪርና ንደቅስ ኢሎም ምልስ ተበሉ። ብርኩታ ኸኣ ሓሙኽሽቲ ተቐይሩ። ኣይ ሰሳሓ በሊዖም፣ ኣይ ብርኩታ ደቅስ በል ተባሂሎም ሕጂ ይድቅሱ። ሕጂ እንዳ ጸሎት ትገብር ኢኻ ንኽትድቅስ ከለኻ። እቲ ሓደ እንታይ ኢሉ እንዳደቀሰ፣ "ኦ ስላሴ፣ ንዓበል ምሳና ተጋማሰ" ኢሉ፣ ምሳና ሕደር ኣምላኽ ኣቦይ ማለት እዩ። "ኦ ስላሴ፣ ንዓበል ምሳና ተጋማሰ።" እቲ ካልኣይ እንታይ ኢልዎ? "ብርኩታና ሕሪሩ፣ ሰሳሓና ኣብሪሩስ ምሳና ክጋማሰ፣ ኪና ሓጹር እባ ገምሰ።"